ቁሩብ ኣይርድኣካን ድዩ? እዚ ጭንቀተይ ኣብ በይነይ ተሰኪመዮ እኮ ዳርጋ ዓመተይ ቀሪቡ እዩ። ፈትየ ኣይኮንኩን ከምኡ ዝብለካ ዘለኹ፣ በጃኻ ተረድኣኒ ኢለ ዓው ኢለ ምስ ተዛረብክዎ፣ ንምንታይ? ንምንታይ እሞ ንዓኺ? ንስኺ ከይትሓስብለይ እንዲኺ? ፈትዮም ጸሊኦም ንስኺ ናተይ ጥራይ ኢኺ። ዝወስደለይ ከኣ ክርኤ እንዳበለ ደጋጊሙ ኣብ ኣእዛነይ ሕሾኽ ክብለንን ስሕብ ኣቢሉ ከኣ እቲ ብምኽንያት ናይ ንብዓተይ ጠልቅዩ ዝነበረ ምዕጉርተይ ደደራሪዙ ክስዕመንን በቃ ካብቲ እዋንቲ ምስ ተፈላለኽዎ ክሳብዚ ሕጂ ሰዓት ርእየዮ ኣይፈልጥን እየ። ንስደት ወጽየ ኣብኡ ሸንኮለል ክብል ንነዊሕ ዓመታት እየ ጸኒሐ። ንሓወይ ኮነ ንሓፍተይ ደሃይ ከይገበርኩሉ ዝጸናሕኩ እውን ቀሊል ኣይኮነን። ካብ ገዛይ ክወጽእ ዘገደደኒ ብምኽንያት ናይ ኣደይ ሕማምን ናይ ኣቦይ ስእነት ስራሕን ደኣ እዩ እምበር፣ ኣነሲ ኣብ ዓደይ ኮፍ ክብል እየ መደበይ ነይሩ። ምኽንያቱ ውጽኢታት ናይ ትምህርተይ ኣብ ዝሓሸ ኦፊስ ወይ ከኣ ስራሕ ክምድበኒ ይኽእል ስለ ዝነበረ። እንተኾነ ግን እቲ ውሽጣዊ ሕማም ናይ ኣደይ ኣብ ኣዝዩ ክፉእ ዝኾነ ኩነታት ስለ ዝበጽሐ፣ ንደገ ክትወጽእ ከም ዘለዋ ብሕክምና ወረቐት ምስ ተጻሕፋ፣ ንብዘሎ ኣዝማድና ክረክብ ኢለ ናብ ኢንተርነታት ኣትየ፣ በጃኹም ሓግዙኒ፣ ኣደይ ትሞተኒ'ላ፣ ከምዚ ትኾነኒ'ላ እንዳበልኩ ክጸሓሕፍ እየ ጀሚረ። ኣብቲ ሽዑ ሰዓት እውን ርሑቕ ዝኾነ ዝምድናና፣ ማለት ኣብ ገዛውቲ ጥራይ እንፋለጥ መተዓብይቲ ዝነበርና ሰባት፣ ነደይ ከኣ ብቐረባ ዝፈልጥዋ ኣዝማድና ዘይኮኑ፣ ግን ካብ ጎረባብቲ ወይ ከኣ ካብ ኣብ ጎደና ሰላምታ ምልውዋጥ ካልእ ዝምድና ወይ ከኣ ዘራኽብ ነገር ዘይነበረና ሰባት እዮም ካብ ኤርትራ ክትወጽእ ዝሓገዝዋ። እቲ ገንዘብ ተኣኻኺቡ እኹል ገንዘብ ምዃኑ ምስ ተረድኣና፣ ኣደይ በይና ክትከይድ ከም ዘይትኽእል ምስቲ ንእሽተይ ሓወይ ክሰዳ ከም ዘለኒ ተረድኣኒ። ኣብዚ ግዜ እዚ ኸኣ እዩ እቲ ንእሽተይ ሓወይ ክወጽእ ከም ዘይክእል ብኢሚግሬሽን ናይ ኤርትራ ምስ ተሓበርና፣ ነታ ምዕባይ ዝኾነት ጓል 25 26 ከባቢ ዝነበረት ኣብቲ ሽዑ ሰዓት ክትወጽእ ዘፍቀዱላ። ሓፍተይ ክትወጽእ ግን ወረቐት ጥራይ ተጻሒፍዋ ደኣ እምበር ፓስፖርት ኾነ ገለ ኣይወጻን። ኣደይ ንልዕሊ 2 ዓመት ኣብ ሱዳን ምስ ተቐመጠት ድማ፣ ነዛ ሓፍተይ ክንደይ ሳዕ እዮም ከም ትምለስ፣ ኣዝማድ ከም ዘለዉ ኣብቲ ከባቢ፣ ንሳ እውን ከም ዝሓሰወት ዝፈለጥዋ። ኣደይ ከኣ፣ ሕጂ ተመሊስኪ ክትእሰሪ ደኣ እምበር፣ ብጥዕናኺ ወይ ከኣ ከምቲ ንስኺ ትመላለስዮ ዝነበርኪ ኣብ ኣስመራ ከምኡ ኢልኪ ክትመላለሲ ከይትሓስቢ፣ በዚ ጌርኪ ውጺ፣ በለታ። ኣደይ እዚ ኩሉ ሪስክ ወሲዳ ክትዛረባ እንከላ፣ ሓፍተይ ግን እምቢ ኢላ ከተብቅዕ ብኡንብኡ እያ ናብ ሊብያ ዝወጸት። እቶም ብሩኻት ኣዝማድና ኸኣ ሓጊዞም ገንዘብ ከፋፊሎም ናብ ኤውሮጳ ከም ትኣቱ ገበርዋ። ኣደይ እዚ ኩሉ ቃንዛ፣ እዚ ኩሉ ስቓይ በይና ክትስከሞ ከመይ ዓይነት ከብዲ እዩ ዘለዋ ኢለ ክሳዕ ዝግረም እየ ክሳብ ሕጂ ዝድነቐላ። ኣምላኽ ረዲእዋ ኸኣ ኣብ ዝሓሸ ደሓን ዝበሃል ኩነታት ኮይና ተመለሰትና። እንተኾነ ግን ወላዲት ኣደይ ብሓፍተይ ስለ ዘይቀሰነት፣ እቲ ሕማም ብፈውሲ ቃንዛ ደኣ እምበር ብኻልእ ከደቅሳ ኣይከኣለን። ከምዚ ኢላ ብቃንዛን ብደሃይ ናይ ጓላን ጓሂ ክስምዓ ጀመረ። ሓፍተይ ከኣ ልክዕ ኣብ 1 ዓመትን ፈረቓን ናብ ኤውሮጳ ኣትያ ከም ዘላ ምስ ደወለትልና፣ ኣደይ ብሓንሳብ እያ እኮ ሓፍ ዝበለት። ኣቱም ሰባት፣ ጓሂ ማዕረ ክንደይ ይቑርምመካ፣ ሓጎስ ከኣ ማዕረ ክንደይ ተድላን ገጽካን ከም ዘብርሃካ ተረዲእኒ። ዋይ ተካል ገጹ ጓህስ ኢለ ምስ ውሽጠይ ክስሕቕን ክሕጎስን ጀመርኩ። ኣደይ ነቲ ፈውሲ ቃንዛ ምብላዕ ገዲፋ እውን ስሩዕ ህይወታ ልክዕ ከምቲ ዝኾነ ሰብ ዝንቀሳቐሶ ከምኡ ኮይና ክትንቀሳቐስን ክትበልዕን ጀመረትልና። ትምህርተይ ወዲኤ ኣብ ኮሌጅ ማይ ነፍሒ ኣትየ እንዳተማሃርኩ ንልዕሊ 4 ዓመት ምስ ገበርኩ፣ ሓደ ዜና ካብ ደገ ሰሚዐ ዘይፈልጥ ጋሻ ዝኾነ ድምጽታት ክሰምዕ ጀመርኩ። ንገዛና በዚ መጺኡ ዘይበሃል ሽሻይ ክፈስስ ጀመረ። ንዓይን ነሕዋተይን ክዳውንቲ፣ ንገዛና ዘድሊ ንብረታት፣ ርኢናዮ ዘይንፈልጥ ኣስቤዛ፣ ብዙሕ ተወሳኺ ነገራትን ብሓደ ግዜ መጸና። ኣነ ብውልቀይ ካበይ ከም ዝመጽእ ኣይፈልጥን እየ። ብወገን ስድራይ እውን መን ከም ዝኾነ ኣይነጸረሎምን እምበር ኣዝማድ ነይሮምና ኢለኩም ነይረ እየ። ምናልባት ብኦም ዶ ይኸውን? ግን ከኣ ንሳቶም ከምዚ ክገብሩ ዓቕሚ ተዝህልዎም እንታይ ኮይኖም እዚ ክንድዚ ዓመታት ንሕና እንዳጠመና እንዳተሳቐና ትምህርትና መን እዩ ክኸፍለልና እንዳበልና ክንነብር ከለና ንስድራና ኣብ ሽግርና ዘይበጽሑስ ከምዚ ክገብሩ ኣብዚ ሕጂ ሰዓት እንታይ ኮይኖም? መን ከኣ ፈልጥ? እዛ ኣምላኽ ልቦም ኣተሲእዎም ይኸውን። ኣየ እዛ ኣምላኽ ክጥዕም። መቸም ኩሉ ገግዚኡ ኣለዎ ኢለ ምስ ውሽጠይ ክዘራረብ እየ ጀሚረ። በቲ በቲ እውን እዛ ሓፍተይ ጽቡቕ ተስፋታት ትህበና ስለ ዝነበረት ናታ ክኸውን እየ ደምዲመ። በቃ ናታ እዩ ማለት እዩ እዚ ነገር እዚ። ቀኒዕዋ ደኣ ኢለ ክሓስብ ጀመርኩ። ቀዳም ምሸት ናይ ዕረፍተይ ግዜ ስለ ዝኾነ ናብ ገዛ ምስ ከድኩ ኣደይ ኣጸምዋ ኣቢላ እያ ክትዛረበኒ ዝደለየት። ምኽንያቱ እቲ ሕቶ ደጋጊመ ስለ ዝሓተትክዋ። ኣደይ፣ እዚ ኩሉ ብሞባይል ትነግርኒ ነበርኪ መን ይኸውን? ሰሊጥዋ ድዩ ሓፍተይ? ኣበይ ዓዲ ድያ ዘላ? ከመይ ዓይነት ስራሕ ድያ ትሰርሕ ዘላ? ኢለ ደጋጊመ ክሓታ ጀመርኩ። ኣደይ ግን ናይ ሓፍተይ ከም ዘይኮነ፣ ናይ ድኾነ ኣዝማድና ድማ ሓገዝ ከም ዘይረኸብና ነገረትኒ። እዚ ኩሉ ሓገዝን ገንዘብን ደኣ ካበይ መጺኡ? ዝብል ሕቶ ግን ከይተመለሰ ባዶ ቦታ ኮይኑ ኣብ ኣእምሮይ ተቐመጠ። እዛ ጓለይ፣ ንስኺ እኮ በቃ ረሓሲተይ ኢኺ። ጓል ዝተበኮረ ምስ ዝገባም ተማኸረ ከማን ዝተባህለ፣ ዋይ እዛ ጓለይ፣ እዛ ምስላ ልክዕ ንዓኺ እያ ትወሃብ እኮ ኢላ ክትውድሰኒ ጸንሐት። ኣነ ኸኣ ኣደይ፣ እዚ ኩሉ ውዳሴ እንታይ እዩ? እንታይ ተፈጢሩ? ኢለ ክሓታ ጀመርኩ። እዛ ጓለይ፣ ሕጂ እውን ክደግመልኪ ክውድሰኪ እየ። እስኺ ናይ በይነይ ሉል ኢኺ፣ ናይዛ ስድራ ቤት መብራህቲ ኢኺ እንዳበለት ሓሓቒፋ ክትስዕመኒ ጀመረት። እቲ ዝኸውን ዘሎ ነገራት ቅሳነት ስለ ዘይሃበኒ፣ ኣደይ፣ በቃ እዛ ጓለይ፣ ጥራይ ሕጂ እቲ መጺእኪ ዘሎ ክዳውንቲ ዓቓቕንዮ፣ ካልእ ነገራት ከይትሓስቢ፣ ኣነን ኣቦኽን ኮይንና ክንነግረኪ ኢና ኢላ ናብ መደቀሲኣ ከደት። እታ መዓልቲ እቲኣ ሓደርኩ። ሕራይ፣ ብድሕሪኡ ዘሎ መዓልታትከ ናይ ብሓቂ ድየ ብሰላም ክሓድር? ኣነስ ገለ ነገር ይመጽኣኒ ኣሎ፣ ይርድኣኒ ኣሎ እዚ ውሽጠይ ኢለ ነቲ ብስነ ስርዓቱን በዘራርብኡን ተደኒቐሉን ዓርከይ ከኣ ዝኾነን መሓዛይ ኣዝየ ክናፍቖ ጀመርኩ። እንታይ ከም ዝኾንኩ ኣብቲ ሽዑ ሰዓት ልክዕ ከምቲ ሓደ ሰብ ረሲኑ ማይ ድጸምእ ሱቕ ኢሉ፣ ኣብቲ ሽዑ ሰዓት እውን ከምኡ ክኾን እየ ጀሚረ። ሱቕ ኢለ ክናፍቖ፣ ረስኒ ክብርትዓንን ንዑ ተዘኪረዮ ኸኣ ልበይ ክርስርስ ዝጀመረ። እዚ ዓርከይ እዚ ብስድራይ ተቐባልነት ከም ዘይብሉ ይፈልጥ እየ፣ ብኣይ ግን ተቐባልነት ኣለዎ። ምኽንያቱ ስድራይ ካብዚ ዘለውዎ ህይወት ከመይ ገይሮም ይወጹን ከመይ ገይሮም ከ መውጽኢ ይፈጥሩን ደኣ ይሓስቡ እምበር፣ ኣብዚ ዘለውዎ ህይወት ከም ናቶም ህይወት ዘለዎ ሰብ ምስኦም ናብራ ክመርሕ ኣይፈትዉን እዮም። ኣብ ኮሌጅ ከኣ ዓርኪ ከም ዘለኒ ብወረ ወረ ኣደይ ትፈልጥ እሞ ኮፍ ኣቢላ፣ እዛ ጓለይ፣ ኣብዚ ሕጂ ሰዓታት ዓርኪ ወዲ ዓርኪ ኣይትበሊ። መን ኢኸ እዚ ዓርክኺ? መን ኢኸ ዝበሃል? ኢላ ብድፍረት ክትሓተኒ ጀመረት። ነደይ ብኸምዚ ዓይነት ባህርያት ርእየያን ተገሊጻትለይ ስለ ዘይትፈልጥ ድማ፣ ኣደይ እንታይ ትኾኒ ኣለኺ? እንታይ ደኣ እዩ እቲ ኣፍኪ ደኣ? ብስነ ስርዓት እንዲኺ ኣዕቢኽና፣ ስለምንታይ ደኣ ሕጂ ስነ ስርዓት ዘይብሉ ቃላት ትዛረቢ ኣለኺ? ምስ በልክዋ፣ መንጋጋይ ክሳዕ ዝጥወ ጸፍዓትኒ። እንታይ ትኸውን ከም ዘላ ምርዳእ ክሳዕ ዝኣበየኒ፣ ጋን ክሳዕ ዝኣትወኒ ኮንኩ። ኣደይ እንታይ ትኾኒ ኣለኺ? ኣብዚ ሕጂ ሰዓት እኮ ንዓይ ኪዲ ውጺ፣ ኪዲ ኣንብቢ፣ መሓዙት ፍጠሪ ክበሃል እዩ ዝግብኣኒ እምበር፣ ንመላእ ዓመታተይ ክትቆጻጸርኒ ክትነብሪ ስለምንታይ? ሕጂ ኸኣ ክትጸፍዕኒ? ማማ፣ ጸፊዕክኒ ትፈልጥን ኢኺ፣ ትዝክርዮ ኢኺ ምሽ? ኢለ ነቲ ኣብ ጥቓይ ዝነበረ መጋርጃ ዝርግሕ ብምባል ንደገ ክወጽእ ዝተገደድኩ። ሰዓት 8 ምሸት ስለ ዝነበረ፣ እዛ ቆልዓ ሃጽ ኢላ ከይትጠፍእ ብምባል ይመስለኒ፣ ክልቲኦም ኣቦይን ኣደይ ደድሕረይ እንዳሰዓቡ ክመልሱኒ፣ ንድሕሪት ከብሉኒ እውን ይጽዕሩ ዝነበሩ። ድሕሪ ክንደይ ዘረባ እውን፣ እዛ ጓለይ፣ ሕርቃን እዩ ከምኡ ገይርኒ፣ ይተሓዝለይ። እምበር እስኺ ደኣ እንታይ ኮንኪ ክትጽፍዒ? ጸፊዐ ከማን ዘይዕበኹኺ፣ ቅጽዕቲ ብኣምላኽ ብምባል ልበይ ከተረስርሰኒ ብዙሕ ቃላት እንዳሰወአት ናብ ገዛ መለሰትኒ። ኣብ ገዛ ኮፍ ኣቢላ እውን፣ እዛ ጓለይ፣ ኣነን ኣቦኽን ጽቡቕኪ ኢና ንደሊ፣ ኣብ ሕማቕ ክትኣትውና ናትና ድላይ ኣይኮነን። ስለዚ እየ ኸኣ ብሕርቃን ተናዲደ ዝጸፋዕኩኺ ኢላ ነቲ ዝገበረቶ ምኽንያት ክትህበሉ ትተዓጸፈሉ ዝነበረት። ክሳብ ሕጂ ግን እታ ምስጢር ኣይገለጸትለይን። ሕጂ ግና ትነግርኒ ትኽእሊ ዲኺ? ኣነ ኣብ ጭንቀት ኮነ ኣብ ካልእ መከራ ስቓይን ክኣቱ ኣይደልን እየ። ትምህርተይ ብግቡእ ክውድእ እየ ዝደሊ። ስለዚ መን እዩ ሰብ፣ መን እዩ ናብዚ ገዛ እዚ ገንዘብ ሰድድ ዘሎ? ኢለ ደፊረ ሓተትክዋ። ኣቦይ ከኣ ምድፋረይ ስለ ዝረኣየ፣ እዛ ጓለይ፣ ጽቡቕ ኣለኺ። እንተኾነ ግን እዚ ሕጂ ንዓኺ ንነግረኪ፣ ንዓኺ ጽቡቕ ስለ ንሓስበልኪ እዩ። ካብ ህይወትና ኸኣ ዝሓይሽ ህይወት ንኽትነብሪ፣ ንርእስኺ ኮይንኪ ንዓና እውን ንኽትኮኒ ስለ ንደሊ እዩ በለኒ እሞ፣ ቁሩብ ኣስተንፍስ ኣቢሉ ኸኣ፣ ኣብዚ ገዛውትና ንዓኺ ዝደልዩ ስድራ መጺኦምና ኣለዉ። እዚ ኸኣ ሕጂ ኣቐዲምና ንነግረኪ ኣለና። ክትዳለዊ ኣካይዳኺ ኸኣ ጥንቅቕ ክትብሊ ስለ ዝደለና ኢና ነዚ ነገራት እዚ ሕጂ ንነግረኪ ዘለና። ኣገዲድክና ደኣ እምበር ግዜኡ ኣይኮነን ነይሩ ሕጂ። ቡን እንዳሰተና፣ ጥዑም መግቢ እንዳበላዕና እዩ ድንገር ነይሩ እዛ ጓለይ። ህይወትና ክትቅይሪ፣ ህይወትኪ እውን ክትልውጢ እንድሕር ደሊኺ ነዚ ዘረባና ስምዒ ኢሉ ግቡእ ምኽሩ ልክዕ ከምቲ ኣብ ቤት ፍርዲ ዳኛ ዝሕግጎ ማሕተም ገይሩ ነዛ ዘረባ ዓጸዋ። መን ምዃኖም ብዘየገድስ ኣነ ናይ ስድራይ ዘይኮንኩስ ብዛዕባ ነብሰይ ድሓስብን ኣመዛዚነን ኣወዳዲረን ክኸይድ ድኽእል ጓል ኣንስተይቲ እየ። ዝፈትዎን ኣብ ልበይ ከኣ ቦታ ዝረኸበን ሰብ ከኣ ኣሎ። እንታይ ይዛረቡ ኣለዉ ብምባል ክሓስብ ጀመርኩ። ከምዚ ኢለ እንዳሓሰብኩ እንከለኹ ኣደይ ነቦይ ኣደቂሳ ናባይ ናብ ዓራተይ ድሕሪ ምምጻእ፣ እሞ ሰሚዕክዮም ዶ ኣቦኺ? ዝበለኪ ኩሉ ሰሚዕክዮም ዶ? በለትኒ። ስለዚ እዛ ጓለይ ሕጂ ወለቕ ዘለቕ ምባል የለን። ሰጥ ኢልኪ ጉዳይ ናብራኽን ገዛኽን ግበሪ በለትኒ። ዘረብኦም ደንጺኒ ኣብ ዘለኽዎ ኮፍ ኢለ ከውግሓ መረጽኩ። እዞም ሰባት ብዛዕባ ትምህርተይ፣ ብዛዕባ መጻኢየይ ይሓስቡ ድዮም? ትምህርተይ ማዕረ ክንደይ ይህሰየኒ ከም ዘሎ እንታይ እዮም ግን እዞም ናይ ቀደም ወለድስ? ውይ ኣነስ! ኢለ በርበር እንዳበልኩ ናብ ማይ ንፍሒ ትምህርተይ ተበገስኩ። ንዓመታት ምሉእ ዝተጓዓዝክዎ ማዕረ ማዕረ ትምህርተይ ከኣ ደረጅኡ እንዳወሰኸ ዝኸይድ ዝነበረ ናይ ፍቕሪ ሕቶታትናን ናይ ፍቕሪ ጉዕዞናን ከመይ ገይረ በቃ ከፍርሶ? እዞም ስድራ ቤት እዚኦም ስለምንታይ በቃ ከምዚ ይብሉኒ ኣለዉ? ስለምንታይ ብገንዘብ የዒንቶም ይዕሾ ኣሎ? ኢለ ሰብ ዘይሰምዖ ስምዒታተይ ኣብ ውሽጠይ ብዙሕ ክመክኽ ጀመርኩ። ዋላ እኳ ደጋጊመ ነደይ ኣቦይ ስለ ዝኸበደኒ፣ ኣነ ምስዚ ኣብ ኮሌጅ ዘሎ ንዓመታት ዘጥረኽዎ ፍቕሪ ምስኡ ክነብር እየ ዝደሊ፣ ምስኡ ጥራይ ኢኻ ድጥዕመኒ፣ ኣብ ዘይደልዮ ነገር ክነብር ኣይትፍረዱኒ በቃ እንዳበልኩ ንሓንሳእ ልመና ንሓንሳእ ከኣ ብሕርቃን ከረድኣ ፈተንኩ። ዝሰምዓኒ እዝኒ ግን ኣይነበረን። ኣደይ ወላ 1000 ግዜ ብዛዕባ መርዓይ ጥራይ ትሕሰብ ደኣ እምበር፣ ድሕሪ መርዓ ዘጋጥመኒ ህይወት ባዕላ ትፈልጥ ትብለኒ ደላ ኮይኑ ክስምዓኒ ጀመረ። ነዚ ኣፍቃሪየይ ሓንሳብን ንሓዋሩን ንዘለኣለም ከፍቅረካ ክነብር እየ ክብሎ ከለኹ እንዳተረድኣኒ ከም ዝበልክዎ ከረድኦ ጀመርኩ። ኣብዚ ሕጂ ሰዓት ድኸፍሎ ዋጋ ግና ንኽልቴና ድጥዕም እዩ ብምባል ከረድኦ ምስ ጀመርኩ፣ ንሱ ግን ኣይከኣለን። ንብዓት ካብ ኣዒንቱ ልክዕ ከም ውሕጅ ሱቕ ኢሉ ክዛሪ፣ ድሕሪ ኣደይኮ ኣላትኒ ዝብላ መጸናንዒተይ ንስኺ ኢኺ። ስለምንታይ ግን ሕጂ ዘረባ ስድራ ቤት ክትሰምዒ ኣለኺ? ብዘይ ናቶም ህልውና እኮ ክንነብር ንኽእል ኢና። ኣነ እንታይ ጎዲሉኒ ድዩ? ካብቶም ካልኦት ዘይምረጸሉኸ ክፉእ ድየ ኮይነ? ዋላስ እንታይ በጃኺ ንገርኒ፣ ኣይተጨንቕኒ ብምባል ዘረባ ናይ ስድራ ቤተይ ክሰምዕ ከም ዘይብለይ ክሕብረኒ ጀመረ። ኣነ ኸኣ እዞም ስድራ ቤት ተንቂዶም ሓንሳብ ኣንቂዶም እዮም። ስለዚ ኣነ እዚ ንረብሓይ ክጥቀመሉ ኣለኒ። ወጽየ ንዓኻ ከውጽኣካ ኣለኒ። ምኽንያቱ ድኻ ሰብ ኣይፈትዉን እዮም። እዚ ማለት ኣብ ድኽነት ህይወት ከም ዝነበርና ኣይኮናን፣ ግን ከምኡ ኮይንና ክንነብር ኣይደልዩን እዮም። ስለዚ ነደይ ክብል በቃ ጥዕናኣ ኣብ ሕማቕ ኩነታት ስለ ዘሎ፣ ሎሚ ትጥዒ ጽባሕ ትሓምም ስለ ዘላ፣ ንዓኣ ክብል እየ ዝኸፍሎ ዘለኹ። በቲ በቲ ኸኣ ንዓና ጠቓሚ እዩ። ንዑ ተመሪዐ ምስ ከድኩ፣ ንዑ ፈቲሐ ንዓኻ የእትወካ። ፍቕረይ፣ በጃኻ፣ እስኻ ኸኣ ከም ናቶም ጓሂ ትወስኸኒ ኢለ ዓው ኢለ ዋላ ክዛረቦ እንተፈተንኩ፣ ንሱ ግን ሎሚ ትኸዲ ጽባሕ ኣይትኸዲ፣ ተፍቅሪ እንተኾንኪ ኣብዚ ክትጸንሒ፣ ዘይተፍቅሪ እንተኾይንኪ ግን ናትኪ ውሳኔ እዩ። ኣነ ግን ዋላ 1000 ግዜ ደኣ 12 ቆልዑት ብጽሒ ከም ዘፍቅረኪ ፍለጢ ኢኺ። ድሕሬኺ ኸኣ ጓል ከም ዘይሕዝ እዚ ኪዳን ይኹነኒ ብምባል ኣብ ኢደይ ጠቒዕለይ ድሕሪኡ ተጠውዩ ከደ። እዚ ዓይነት ማሕላ ኣብ ህይወተይ ምሉእ ካብኡ ርእየዮ ዘይፈልጥ እዩ። ውሽጠይ ክሳዕ ዝስምዓኒ፣ ጠዘዝ ክሳዕ ዝብለኒ ከኣ ማሕልኡ ተቐቢለ ምኽሪ ናይ ስድራ ቤተይ ክገብር ተበገስኩ። ኣብ ሰዓት እዚ ነደይ ምስ ነገርክዋ ኣዝያ ተሓጒሳ። ሓጎሳ ግን ብዛዕባ ገንዘብ ደኣ እምበር ብዛዕባ እቲ ኣነ ተመሪዐ ዝነብሮ ህይወትን ብዛዕባ ደቀይን ብዛዕባ እቲ መጻኢ ህይወተይን ኣይኮነን። ኣቦይ በደይ ክምራሕ ከመይ ገይሩ እዩ ኮይንሉ ኣይፈልጥን እየ። እቲ ቅድምሲ ተሪር ሰብኣይ ነይሩ። ሕጂ ግና እንታይ እዩ ኮይኑ? ንሓፍተይ ዋላ እኳ ተተዛረብክዋ፣ ኣነ ኣብዚ ሕጂ ሰዓት ክሕግዘኪ ዋላ ሓንቲ ዓቕሚ የብለይን። ንስድራይ ከማን ከመይ ገይረ ይሕግዞም ኣለኹ ትርኢ ኣለኺ። ስለዚ ብዛዕባ ገንዘብ በጃኺ ስቕ በልኒ። ኤውሮጳ ከምቲ ዝተጸበኹ ኣይኮነትን ጸኒሓትኒ። ሕጂ ግና በጃኺ ሱቕ በሊ፣ ብሰንክኺ እና ወጺና ኢላ ናይ ስድታት ኣዘራርባ ክትዛረበኒ ጀመረት። ኣነ ኩሉ እባ ዘይጠዓየ ብምባል ነቲ ነገራት ኣነ ከጥዕዮ ከም ዘለኒ ናባይ ጥራይ ከም ዝወደቐ እቲ ሓላፍነት ተረድኣኒ። ምስዚ ሰብ ከኣ ኣብ ኢትዮጵያ ክንምርዓው ምዃንና ተሓበረኒ እሞ ብትግራይ ኣቢሉ ኣውጽኣኒ። መርዓና ከኣ ኣብቲ ሳልሳይ ኮኾብ ዘለዎ ሆቴል ኣብ ኣዲስ ኣበባ ብኸመይ ዝበለ ዓቢ ዝኾነ ድግስ ሓለፍና። ኣዝዩ ጥዑም እዩ ነይሩ። እቲ ሰብ ኣነ ክርእዮ ከለኹ ልዕሊ 10 ዓመት ከም ዝዓብየኒ እዩ ዝመስል። ብኣፉ ክዛረብ ከሎ ግን ንዓይ ብ5 ዓመት ጥራይ ከም ዝዓብየኒ እዩ ተዛሪቡ። ናይ 10፣ 11 ዓመት ፍልይነት ዘለዎ በዓል ቤተይ ናይ 5 ዓመት ጥራይ ፍልልይና ብምባል ክሕስወንን ከታልለንን ዋላ እኳ እንተፈተነ፣ ኣነ ግና ናተይ ሸቶ ከይሃረምኩ ብዛዕባ ዕድሚኡ ክከራኸር ዕላማይ ከይጓናደብ መታን ስቕ ክብል ኣለኒ ብምባል ተሃንዲደ ብዛዕባ ናይ ዕድሚኡ ክዛረቦ ኣይተሃወኽኩን። ተመሪዕኒ ኸኣ ናብ ዓዱ ተመልሰ። ኣደይ ካብ ቀደማ ኣሜሪካ ንምኻድ ብጣዕሚ እያ ትፈቱ ዝነበረት። ሕልማ ሰሚርላ ኸኣ እዚ ሕጂ ንዓይ ሰብኣየይ ኢሎም ዘምጹለይ ማለት ኣባሓጎይ ኣብ ኣሜሪካ ዝቕመጥ ኮይኑ ጸኒሑ። ንዓይ ከኣ ልክዕ ኣብ 2 ዓመተይ ናብ ኣሜሪካ ከእትወኒ እዩ ክኢሉ። ምኽንያቱ እዚ በዓል ቤተይ ኣብ ኣሜሪካ ሓደ ትካል፣ ኣብ እስራኤል እውን ትካል ስለ ዝነበሮ ንዓይ ከእትወኒ ኣይተሸገረን። ብዛዕባ ገንዘብ ተኾይኑ ገንዘብ ንዕኡ ልክዕ ከም እምኒ ወይ ከኣ ከም ወረቐት እዩ። እንተኾነ ግን ኣብ ኣሜሪካ ዝኣተኹሉ እዋናት ጽቡቕ ስምዒትን ጽቡቕ ናብራን ክነብር ኣይጀመርኩን። እቲ ኣነ ዝሓሰብክዎ ነዚ ፍቃድየይ ከመይ ገይረ ናብዚ ዓዲ የእትዎ፣ ነዚ ኸ ከመይ ገይረ ይጉሕፎ ኢለ እንክሓስብ ከለኹ፣ እዚ ሰብ ግን ካብቲ ኣነ ክጎርሓሉ ዝሓሰብኩ ኣዝዩ ሓደገኛ ኮይኑ ጸኒሕኒ። ኣብ ኣሜሪካ ሰባት ከይረኸብኩ ንልዕሊ 2 ወርሒ ምስ ገበርኩ፣ እዚ በዓል ቤተይ ካብ ስራሕ ኣብ ዝተመለሰሉ እዋን ንዓርኩ ጸዊዕዎ ስለ ዝነበረ ናብ ገዛና ክመጽእ ምሳሕ ቀራሪባ ክጸንሕ ከም ዘለኒ፣ ቡን እውን ተኽኢለ ክገብር ከም ዘለኒ ብሞባይል ደዊሉ ምስ ነገረኒ እየ ከመይ ዝበለ ክዳውንቲ ለዋዊጠ ንዑ ከሐጉሶ ኣብቲ ወንበር ናይ ቡን ተቐሚጠ ዝጸናሕክዎም። እዚ ዓርኩ ልክዕ ከም ናቱ ቁመትን ዕቤትን ዘለዎ ኮይኑ ኣዝዩ ጥዑም ዝኾነ ቃላትን ደስ ዝብል መልክዕ ዘለዎን እዩ ዝነበረ። ከዕልሎም ድሕሪ ምጽናሕ ከኣ ምሳሕ ተመሳሲሕና ቡና እውን ክሳዕ በረካና ሰቲና ከነዕልል ምስ ጀመርና፣ "ንዕባ ዋ ሰይቲ ዓርከይ ንዕስ ከም ማእከል ናእተዊ" ኢሉ ኣብ ማእከሎም ከም ዝኣቱ ገበረኒ። ኣነ ኣብ ማእከሎም ማለት ልክዕ ክልተ ጎቦ ብየማንን ጸጋማይን ዘለዉ፣ ኣነ ኸኣ ከም ስንጭሮ በቃ ከምኡ ኮይኑ ክስማዓኒ ዝጀመረ። እዚ ብሽበት ጨጉሩ ዝመልአ ዓርኪ ሰብኣየይ ከኣ "ሰይቲ ዓርከይ እሞ ከመይ ኣለኺ?" ኢሉ ሰለፈይ ክትንክፈኒ ጀመረ። እዚ በዓል ቤተይ ግን ዋላ እኳ 1000 ግዜ ናባይ ናብቲ ንሱ ዝትንክፈኒ ዘሎ ኣካል ይጠምት እምበር ዋላ ሓንቲ ግዲ ከም ዘይብሉ እዩ ተረዲእኒ። ኢድካ እለያ ክብሎ ሓይሊ ሰኣንኩ። እንድዒ ኣደንዚዝኒ ድበሃል ዋላስ ፈዊስኒ ኣይፈልጥን እየ። ሰለፈይ ተንኪፉ ናብ ካልእ ኣካላተይ እውን ክዘዋወር ድሕር ኣይበለን። ኣጥባተይ ክትንክፈኒ፣ ናብ ስምዒት ከእትወኒ ብዙሕ እዩ ድጽዕር ዝነበረ። እዚ በዓል ቤተይ እውን "ሃ፣ ከመይ ኣሎ? ደሓን ድዩ?" በለኒ። ኣነ እውን እንታይ ከም ዝምልሰሉ ጠፊእኒ፣ ኣብ ምንታይ ገዛ ኣትየ ዘለኹ ኢለ ዋላ እኳ ፈንጺገዮም ናይ መወዳእታ ተሰሚዕኒ ተተሳእኩ፣ ብድሕሪኡ ግን ኮፍ ኣቢሎም ክልቲኦም ስሪኦም ፈቲሖም ብሓይሊ ርክብ ክገብር ከም ዘለኒ ምስ ክልቲኦም እዮም ዘገደዱኒ። ክሳዕ ዝጸግቡ ኸኣ ምሳይ ርክብ ፈጸሙ። እዚ ጥራይ ኣይኮነን፣ ካብዚ ገዛ እዚ ክሃድም ከም ዘለኒ ዋላ እንተሓሰብኩ ንልዕሊ ወርሒ ዝኸውን ካብ ገዛ ከም ዘይወጽእ ገይሮም እዮም ቃንዛ ንቃንዛ ዝገበሩኒ። ሕሉፍ ፍቕረይን ስድራይ ከኣ ንገንዘብ ክብሉ ከም ዝሸጡንን ተረዳእኒ። ኣብዚ እዋን እዚ ኣነ ኣሜሪካ ካብ ዝኣቱ 6 ወርሒ ኣቑጺረ ነይረ። ሰብኣየይ ካብ ዝኣትዎ እቲ ዘይኣትዎ ግዜ ይበዝሕ። እንዳ ፖሊስ ከይደ ዋላ እኳ ከኽስሶም እንተፈተኹ፣ ግን ንሳቶም ደቂ ዓዲ ዜግነት ዘለዎም ብዙሕ ነገራት ከኣ ክገብሩ ዝኽእሉን ሰባት ስለ ዝኾኑ፣ ንዓይ ኣብ ሓደጋ ከየእትዉኒ ብውልቀይ ኣነ ናብራይ እናመራሕኩ ንስድራይ እናሓገዝኩ ክጸንሕ ኣለኒ እምበር ነዚኦምሲ ጽናሕ ጥራይ ክቐትሎም እየ ብምባል ክሓስብ ጀመርኩ። ለከ ዋላ እዚ ሓበሻና እዩ ብናይ እዞም ጸዓዱ ስምዒታት ስዲ ዝኾነ ኣካይዳን ባህልን ተደባሊቖም ዝኸዱ ዘለዉ። እንታይ ክደባለቑ ደኣ እዚኦም? ተወሪሶም እምበር። የሕዋተየ፣ እዚ ነገር እዚ ንዓይ ኣዝዩ ከቢድኒ። ዋላ እኳ ኣብቲ መጀመርታ ጥንሲ ሒዘ እንተነበርኩ፣ ብተደጋጋሚ ክልቲኦም ብድሕሪትን ብቕድሚትን ኮይኖም ርክብ ስለ ዝፈጸሙ፣ እዚ ንዓይ ከድክመንን ነታ ኣብ ውሽጠይ ዝነበረ ድቂ ከም ደም ኮይኑ ክኸይድ እዮም ፈሪዶሞ። ካብቲ ገዛ ሃዲመ ወጽየ እውን ብድሕረይ ዝስዕቡኒ ዘለዉ ኮይኑ ክሳዕ ዝስምዓኒ ስንባደ የሕደሩለይ። ሞባይልን ሲም ካርድን ኣውጺኡ ሂብኒ ስለ ዝነበረ፣ ናቱ ቁጽሪ ተሌፎን ብሎክ ብምግባር ናብቲ ኣፍቃሪየይ ብምድዋል፣ "ከመይ ኣለኻ? ደሓን ዲኻ? በጃኻ ኣይትሓዘለይ ጠፊኤካ" ብምባል ኩሉ ዘጋጠመኒ ነገር ሓደ ብሓደ ነገርክዎ። ንሱ እውን፣ "እወ፣ ጠፊእክኒ እንዲኺ፣ ኣነ እውን ተስፋ ቀቢጸ። እንታይ ክገብር እኽእል? ስድራይ ዘምጹለይ ተመሪዐ ኣለኹ። ንስኺ እውን ኣጆኺ። ክልቴና ስድራና ዘምጹልና ክንምርዖ ጽቡቕ ኮይኑ ተሰሚዑኒ ኣሎ። ሕጂ ኸኣ ንስኺ ሕማቕ ክስምዓኪ የብሉን። ናይ ክልቴና ፍቕሪ ካብ ኤርትራ ወይ ከኣ ካብ ሓደ ቦታ ዘይንቀሳቐስ እዩ ነይሩ ማለት እዩ" ኢሉ ተስፋ ከም ዝቐበጸ ነገረኒ። "እዚ ሓሳብ እዚ ከመይ ኣቢሉ ናባኻ ኣትዩ? ክልቴና ተሰማሚዕና ዶ ኣይወጻናን?" ኢለ ምስ ሓተትክዎ፣ "በጃኺ፣ ተስፋ ቀቢጸ። ንዓኺ ዝረኽበኪ ካልኣይ ሳዕ ከኣ ዝሰምዓኪ ኮይኑ ኣይተሰምዓንን። ኣይትሓዝለይ። ኣቦይ ከይሓመኒ፣ ንዓይ ከኣ ላዕልን ታሕትን ኢሉ ስለ ዘዕበየኒ፣ ዋላ ገንዘብ ኣየምጽኣሉ፣ ፍረ ከርሰይ ግን ናይ ኣምላኽ ውህበት ከርእዮ ደልየ። በቃ፣ ውሉደይ ከርእዮ ደልየ። ንስኺ ኸኣ ካብ ትጠፍእኒ እኮ ሓጺር ግዜ ኣይገበርክን። ዓመትን ፈረቓን ተረድእዮ እባ፣ ብዘይ ደሃይ፣ ብዘይ ዝኾነ ነገር። ባእ፣ በጃኺ፣ ሕጂ ንቀባበጽ፣ ረስዕኒ" ኢሉ ዓጸወኒ። ብዛዕባ እቲ ሰብኣየይን ዓርኩን ንዓይ እንታይ ዓይነት ግብሪ ከም ዝገበሩኒ፣ ሓደጋ ከም ዝወደቑኒ ኣይነገርክዎን ስለ ዝነበርኩ እዩ ከምዚ ኢሉ ዝመለሰለይ። "ጽቡቕ ዕድል ይምነየልካ ፍቕረይ። ኣነ ተጋግየ። ዋላ እውን ደሃይካ ክገብር ነይርኒ። ኣብዚ ኣለኹ፣ ከምዚ ይኾን ኣለኹ እውን ክብለካ ይግብኣኒ ነይሩ እዩ። ናተይ ጌጋ እዩ" ብምባል ውሽጠይ ብሓዘን ክመልእ ጀመረ። በፍንጫይ እስትንፋስ ከእቱን ብኣፈይ ኡፍ እንዳበልኩ ከውጽኦን ልዕሊ ፍርቂ ሰዓት ገበርኩ። ንብዓት ብየን መጺኒ ኣይርድኣንን እዩ። በፍንጫይ እውን ደም ክደሚ ጀመርኩ። ሽቓቕ ኣትየ ኣፍንጫይ ክሕጸቦ፣ ሶፍቲ ክትፈሉ ጀመርኩ። ተኾነ ግን ውሽጠይ ብረስኒ ክቃጸል እዩ ጀሚሩ። እንታይ ዝገብሮ ወዲ ኣነ? ምንታይ ዓዘቕቲ እየ ኣትየ? ዋይ ኣነ ኢለ እውይ በልኩ። ነዚ ዝሰምዑ ጎረባብተይ ከኣ ኳሕኳሕ ኣቢሎም፣ "Are you okay?" ኢሎም ክሓቱኒ ጀመሩ። ኣነ እውን "ደሓን እየ፣ ደሓን እየ፣ ይቕሬታ" ኢለ መለስኩሎም። ንጽባሒቱ ናይቲ ንዓይ ደሃየይ ክሓተኒ ኢሉ ዝመጸ ወዲ ኳሕኳሕ ኣቢለ ብዛዕባ ስራሕ ባር ከይደ ክሰርሕ ከም ዝኽእል ሓተትክዎ። ንሱ እውን "ባር? ባር ደኣ ስለምንታይ ከምኡ ትሰርሒ? ከም ዝመስለኒ ንስኺ ትግርኛ ኢኺ ትዛረቢ። ከመይ ጌርኪ ክትሰማምዒ ትኽእሊ?" ኢሉ ሓተተኒ። ኣነ እውን ሰሪሐ ከም ዝፈልጥ፣ ልምዲ ናይ ስራሕ ከም ዘለኒ ነገርክዎ። "ሕራይ" ኢሉ ክልተ መዓልቲ ክህቦ ዕድል ነገረኒ። ሕራይ ድሕሪ ምባል ልክዕ ኣብ ሳልሳይ መዓልቱ ናብቲ ስራሕ ሒዝኒ ኸደ። ለይታዊ ስራሕ ስለ ዝነበረ ንኹሉ ነገር ተቐቢለ ክኣቱ ከም ዘለኒ ክመኽረንን ብዙሕ ለበዋ ክህበንን ጀመረ። ናብዚ ባር እዚ ድሕሪ ምኻደይ ህይወተይ ምሉእ ብምሉእ እዩ ጸልሚቱ። መስተ ሒዘ ንኹላቶም ከሳስዮም ሓጺር ጎና ገይረ፣ ከምቲ እቶም ጸዓዱ ዝፈትውዎን ዓማዊል ናይቲ ገዛ ንኽኾኑ ኢልካ መስሓቢ ትጥቀመሉ ክዳውንቲ፣ ከምኡ ንኽኽደን እዮም እቶም ዓምታተይ ዝህቡኒ ዝነበሩ። እዚ ጥራይ ኣይኮነን፣ ኣብቲ ለይታዊ ግዜ እውን ሓለፋ እታ ኣነ ዝሰርሖ ዝነበርኩ ምስኣቶም ክድቅስ ኣብ ላዕሊ ናይቲ ዝሰርሓሉ ዝነበርኩ ሆቴል ስለ ዝነበረ፣ ምስኣቶም ብሰዓታት ደቂሰ ገንዘብ ከም ዝኸፍሉኒ ይገብሩኒ ነበሩ። እዚ ኩሉ መስዋእቲ ኣደይ ኣብ ሕማቕ ወዲቓ ከይርእያ፣ ብሰንከይ ከኣ ሞይታ ከይትበሃል ስለ ዝፈራሕኩ እየ። መርገም ወላዲ ተዘይቀተለ የዕነኒ ከም ዝበሃል፣ እዚ ምስላ እዚ ንዓይ ክስዕበኒ ኣይደልን እየ። ደደዊለ ኣብ ሓዳረይ ጽቡቕ ከም ዘለኹ እየ ዝነግሮም። ተኾነ ግን ንልዕሊ 6 ወርሒ ከምዚ ኢለ ሓስየ ክኸይድ ከለኹ፣ ኣደይ ሓደ እዋን "እዛ ጓለይ ኣብ ሓዳር ከም ዘየለኺ ሰሚዐ ኣለኹ። እዚ ኩሉ እዋን ደዊልኪ ኣብ ሓዳረይ ጽቡቕ ኣለኹ ክትብልና እንከለኺ፣ ኣነ ጽቡቕ ኣለኺ ኢለ እየ ድሓስብ ነይረ። ተኾነ ግን እቲ ሰብኣይኪ ባዕሉ ካብ ትጠፍእ ድሮ ናብ ሻሙናይ ወርሓ እያ ትኸይድ ዘላ ኢልና። እዛ ጓለይ እንታይ ኮንኪ ኢኺ ካብ ሓዳርኪ ወጺኺ ዘለኺ?" ኢላ ምስ ሓተተትኒ፣ ኣደይ እዚ ኩሉ ሕጂ ብሞባይል ክውድኣልኪ ኣይኮንኩን። ሓደ መዓልቲ ግን ንኤርትራ ድመጽኣሉ ግዜ ይህሉ ይኸውን። ሽዑ ከዕልለኪ እየ። ሕጂ የዕሊለኪ ግን ክትኣምንኒ ኣይትኽእልን ኢኺ ኢለ ተዛሪበያ ኣለኹ። ብሰንኪ እቲ ኩሉ ሳዕ ኣብቲ ባር ርክብ ድፍጽሞ ወልፊ ሒዝኒ፣ ከምኡ እንድሕር ዘይገበርኩ ርእሰይ ኣብ ምሕማም ደረጃ እየ በጺሐ ዘለኹ። በቲ ገንዘብ ከኣ ስድራይ ካብቲ ዝነበርዎ መነባብሮ ናቶም ገዛ ገዚኤ ኣብኡ ኣቐሚጠዮም እየ ዘለኹ። እዚ ኩሉ ገንዘብ ካበይ ተምጽኦ ኣላ ኢሎም ግን ሓቲቶምኒ ኣይፈልጡን የሕዋተየ። ንስድራይ ኣብዚ ከዋርዶም ወይ ከኣ ሕመቖም ጎደሎኦም ክነግረኩም ኢለ እንዘይኮንኩ፣ ህይወተይ ኣብ ከቢድ ኩነታት ከም ዘላ ክሕብረኩም ኢለ እየ ኣብዚ ቻነል እዚ መጽየ ምኽሪ ደልየ ዝሓተኩም ዘለኹ። ኣይ ምስ ሰብኣየይ ጽቡቕ ሃልየ፣ ኣይ ጥዕናይ ሓልየ፣ ሓዲገ መዲግ ከይከውን እንዳፈራህኩ ህይወተይ ይቕጽል ኣለኹ። ዝተፈቐርኩም ኣሕዋተየ፣ ኣቐዲመ ካብቶም ጥዑያት ሰባት ምኽሪ ሓቲተ እንተዝኸውን ብዙሕ መፍትሒ ምረኸብኩ ኢለ ይሓስብ። ኩሉ ነገር ኣገናዚበ ነብስኻ ምጥፋእ መፍትሒ ኮይኑ ኣይስምዓንን እዩ። ንዓይ ዝተሓብኣኒ መፍትሒ ናይ ሽግረይ ምሳኹም ክህሉ ከም ዝኽእል እንዳሓሰብኩ ተስፋ ብምግባር ምኽርኹምን ማዕዳኹምን ይጽበ ኣለኹ። ጽን ኢልኩም ስለ ዝሰማዕኩምኒ የቐንየለይ።